ሰላም ተኸታተልቲ ኮራል ሚድያ ኣብ ናይ ዝሓለፈ ቪድዮና ከመይ ጌርካ ካብ ቲክቶክ ገንዘብ ተእቱ ዝብል ርኢና ነርና። ኣብ ናይ ሎም መደብና እምበር ብኢንስታግራም ከዓ ገንዘብ ከመይ ጌርካ ተእቱ ንምሕባር ኢና መፂና ዘለና። ክሳብ መወዳእታ ናይዛ ቪድዮ ክትፀንሑን ሳብስክራይብ ዘይገበርኩም ድማ ሳብስክራይብ ብምግባር ኣዕብየ እዛ ቻነል ተራኹም ክትፃወቱ እናተላበና ናብ ተዳልዩ ዘሎ መደብ ከነብለኩም። ከም ዝፍለጥ ኢንስታግራም ሓደ ካብቶም ህቡባት ዝኾኑ ማሕበራዊ መራኸቢታት እዩ። ብኢንስታግራም ዝተፈላለዩ ስእልታት፣ ቪድዮታት ከምኡውን ክሽየጡ ዝኽእሉ ንብረታት ናብ ተኸታተልትኻን ናብ ሙሉእ ዓለምን ከተመሓላልፍ ትኽእል። ብፍላይ ካብ 2015 ዓ.ም ሒዙ ኢንስታግራም ዝተፈላለዩ መደባት ምትእታውን ተፈላጥነቱን ተጠቃምነቱን ሓፍ ክብል ክኢሉ እዩ። እዚ ካብ ዝዓበዩን ክሳብ 40 ቢልዮን ዝኾኑ ስእልታት ኣብ ዓመት ዝቀለሉን ማሕበራዊ መራኸቢ ኣብ 2010 ኣብ ሳን ፍራንሲስኮ ኣሜሪካ ብሜታ መድረኽ ወይ ፕላትፎርም ዝተመስርሐ እዩ። ሎሚ እምበር ብኢንስታግራም ሃብታማት ክትኮኑ ትኽእሉ መንገዲ እየ ኸሪአኩም። እዚ ዘሪአኩም መንገዲ ዘለኹም ሃገር ዘለኩም ብዙሕ ተኸተልቲ ወይ ድማ ፎሎወርስ ከም ዝውስኖ ክትፈልጡ ይግባእ። ብተወሳኺ እቲ ናይ ኢንስታግራም ሕሳብ ወይ ድማ ኣካውንት ናትኩም ፕሮፌሽናል ዝብል ክኸውን ኣለዎ። እምበር ተቐዳማይ መንገዲ ካብ ኢንስታግራም ገንዘብ ከተእትወሉ ትኽእል ኢንስታግራም ቦናስ ይበሃል። እዚ ኣገባብ እዚ ብኢንስታግራም ክንደይ ብዙሕ ተኸተልቲ ምስ ዘለዎኻ እዩ ኣብ ዝብል ብግልፂ እቲ ቁፅሪ ተኸተልቲ ከቕምጦ ኣይከኣለን። ግና ተቲ 1 ሚልዮን ተኸተልቲ ክህልውኻ የገድድ እዩ። ካልኣይ ብዝሰራሕካዮም ወይ ድማ ብዝሰራሕካዮ ሪልስ ክሳብ 1000 ዝበፅሕ ርእየት ኣብ ውሽጢ 30 መዓልቲ ከተመዝግብ ኣለካ። እዚ ደረጃ እዚ እንተበፂሕካዮ ብዝቐለለ መንገዲ ካብ ኢንስታግራም ቦናስ ገንዘብ ከተእቱ ከም ትኽእል መልእኽቲ ካብ ኢንስታግራም ክስደለልካ እዩ። ስለዚ ካብቲ ዓመታዊ ኢንስታግራም ንሪልስ ኢሉ ዝስልዖ ገንዘብ ኣብ ዝሰራሕካዮ ቪድዮ መንፅር ተረኣይነታ ክትቋደስ ትጅምር። እቲ ካልኣይ ድማ ብራንድ ኮንተንት ይበሃል። እዚ ኣማራፂ እዚ ኣብ ኣሜሪካ፣ ካናዳ፣ ኤውሮጳ፣ ማእከላይ ምብራቕን ስዑድ ዓረብን ብዓብዩ ዝስርሓሉ ኮይኑ ምስ ዓበይቲ ብራንድ ዘለዎን ትካላት ብምሽራኽ ትኽፈሎ ክፍሊት ከም መጠን ፅልወኻ እዩ። ብዙሓት ናይ ቢዝነስ ትካላት ኣብ ኢንስታግራም ፍርያትን ክዓዋዕለን ደልያ እየን። ነዚ ድማ መንገዲ ናይ ኢንስታግራም ተጠቀምቲ ኣነ ንስኻ ወይ ንስኽየን ቀንዲ ዝሰርሓሉ። ነዚ ነገር እዚ ክትገብር ኣዝዩ ቀሊል እዩ። ብራንድ ኮንተንት ቱል ኣብ ዝብል ብምእታው ምስቲ ኢንስታግራም ዝጠልቦ ፖሊሲ ናይ ብራንድ ኮንተንት ብምስማዕ ኣብ መዓልታዊ ናብ ናትካ ተኸተልትን ዓለምን ትሰቕሎ ስእልኻ ይኹን ቪድዮኻ ወይ እውን መዓልታዊ ፍጻሜታት ናትካ ነቲ ንስኻ ዝመረፅካዮ ብራንድ ዘለዎ ናይ ቢዝነስ ትካል ታግ ብምግባር ገንዘብ ከተእቱ ትጅምር። ሓደ ከም ርዱእ ክትወስዶ ዝግባእካ ነገር ግን ኣሎ። ንሱ ድማ ብሓንሳብ ጅምር ኣቢልካ ገንዘብ ትኽፈል ማለት ኣይኮነን። ብተደጋጋሚ ከምኡ ዓይነት ስራሕ ምስ ትሰርሕ ተኸተልቲ ናትካ እውን መጠኑ ብትቐርቦ ትሕዝቶ ክውስኽ ምስ ዝጅምር እቲ ሽርክናታዊ ስራሕ ክትክፈለሉ ከም ዘለካ ሕቶ ተቐርብ። መልሲ ናይ ትሕቶ ዘቕረብካዮ ድማ ብመንፅር ናይ ዝሓለፈ ስራሕካ ተራእዩ ተቐባልነት ይረክብ ወይ ድማ ንዝያዳ ንክትሰርሕ ደጊምካ ካልኣይ ግዜ ክትፍትን ይነግሩኻ። ኣብ ቀዳማይ ግዜ ሕቶና ተቐባልነት ኣይረኽበን ብምባል ንድሕሪት ክንምለስ ኣይግባእን። ምክንያቱ ጭራ ነብሪ ኣይትሓዝ እንተሒዝካ እውን ኣይትፈልን እዩ። ስለዚ ብተደጋጋሚ ስእልታት ይኹን ቪድዮታት ምስቃል ፀላዊ ሰብ ክንከውን ንፈትን። ኣብ መጨረሻ ድማ ከም ትዕወት ፍሉጥ እዩ። ብፍላይ ደቂ ኣንስትዮ ኣብ ኢንስታግራም ዘለዎን ፅልዋ ኣዝዩ ብዙሕ ስለ ዝኾነ ብኡ መጠን ድማ ብዙሕ ገንዘብ ከእትዋሉ ዝኽእላ መንገዲ እዩ። በዚ መሰረት እዚ ተረባሕቲ ናይዚ ማሕበራዊ ሚድያ ክንከውን ይግባእ። ነቲ ናትና ተኸተልቲ እንታይ ከነመሓላልፈሉ ከም ንኽእል ግን ክንፈልጥ ይግባእ። ዋላ እውን ነቲ ነዋዕውዖ ንብረት ይኹን ወይ ዝኾነ ነገር ባዕልና ፈቲና ጠቓሚ ምዃኑ ክንረጋገፅ ይግባእ። ምክንያቱ ንሓንሳብ ገንዘብ ክንረክብ ኢልና ዘይከውን ነገር ምስ እነዋዕውዕ ንግዚኡ ተረኣይነትናን ፅልዋናን ክዓቢ ይኽእል እዩ። ድሕሪ ግዜ ግን ተቐባልነትና ባይታ ስለ ዝወረድ ናይ መጻኢ ብኢንስታግራም ክንእትዎ ንኽእል ገንዘብ ብዓብዩ ክፀልዎ ይኽእል እዩ። ኣብዚኣ ኸይጠቐስኩ ክሓልፍ ዘይደሊ ነገር ኣላ።
እተን በተን ሽርክነት ዝኣተናየን ትካላት ዝኽፈለና ክፍሊት በዝሒ ግዜ ብገንዘብ ክኾኑ እንከሎ ሓንሳብ ግን መልክዕ ህያብ ክኾን ይኽእል እዩ ወይ ድማ ስሕት ኢሉ ብፍላይ ብዛዕባ ፊልም ወይ ካልእ ነገር ንዑ ዝመሳሰል እንተወዓውዒካ ነታ ፊልም ኣብ ሲኔማ ንኽትዕዘባ ብናፃ ክትመፅእ ዕድመ ይቐርበልካ ኩሉ ወፃኢታት ድማ መጠን ስምዕካ ይሽፈነልካ ስለዚ ብዙሕ ዕድላት ክፍጠረልካ ይኽእል እዩ ሕሰቦ እሞ ሓንቲ ብሆሊውድ ዝተሰርሐት ፊልም ኣዋዕዊዕካ ናብ ኣሜሪካ ኸድካ እታ ፊልም ክትዕዘባ ዕድል ክፍጠረልካ እቲ ሳልሳይ እምበኣር ሳብስክሪፕሽን እዩ ልክዕ ከምቲ ኣብ ቲክቶክ ዝረኣናዮ ምናልባት ግን ንምዝኻር ዝኣክል ናይ ዩቲዩብ ሳብስክሪፕሽን ኣይክፈሎን እዩ ስለዚ መደባት ኮራል ሚድያ ንምትህባዕ ካብ ዘለዎ ደረጃ ክዓቢ ናትኩም ሳብስክራይብ ምግባር ኣይክፈሎን እዩ እሞ ሓንቲ ሰከንድ ካብ ግዜኹም ምስዋእ ሳብስክራይብ ክትገብሩ ብትሕትና ይሓትት ብዝኾነ ናብ ኢንስታግራም ምስ እንምለስ ሓደ ሰብ ፈሎው ክገብረካ ብናፃ እዩ ሳብስክራይብ ምስ ገበረካ ግን ወርሓዊ ካብ ባንክ ኣካውንት ናቱ ገንዘብ ናትቆርፀ ናብ ካዝናኻ ይኣቱ ሓደ ዝኾነ ሰብ ናብ ናትካ ኢንስታግራም ሕሳብ ሳብስክራይብ ገብር ዝኽእል ንስኻህቡ ምስትኾን ጥራይ ዘይኮነ በቲ ቅርቦ ትሕዝቶ ሰባት ክማረኹ ምስ ጅምሩ ናብቲ ናትካ ናይ ኢንስታግራም ሕሳብ ሳብስክራይብ ገብሩ ይኽእሉ ወርሓዊ ዘይቋርፅ ገንዘብ ድማ ካብቶም ሳብስክራይብ ዝገብሩልካ ሰባት ክትረክብ ትኽእል ሎሚ ዘይከኣል ክመስል ይኽእል ይኸውን ምስ ግዜ ግን ዘይከኣል ነገር የለን እቲ ራብዓይ ድማ ጊፍት እዩ እዚ እውን ልክዕ ከምቲ ኣብ ቲክቶክ ዝረኣናዮ ሰባት በቲ ናትካ ትሕዝቶ ምስ ዝሕጎሱ ከምዚ ኣብ እንዳሻሂ ወይ ቤት ምግቢ እንገድፎ ቲፕ ይህቡኻ ኣብዚ ገለ ዝቕይዱና ነገራት ኣለዉ ንሳቶም ድማ ናይ ኣሜሪካ ዜግነት ዘለካ ሰብ እንተኾንካ ክሳብ 500 ተኸተልቲ ክህልውኻ ይግባእ ካብ ኣሜሪካ ወፃኢ እንተኾይኑ ዜግነትካ ድማ ክሳብ 1000 ተኸተልቲ ክህልውኻ ይግባእ ኣብ ኢንስታግራም ከምዚ ውሱን ዝኾነ መግለፂ የብሉን እንታይ ተጌርካ ኢኻ ነቲ ናትካ ፕሮፌሽናል ሕሳብ ሞኔታይዝ ዝኸውን ወይ ድማ ብኢንስታግራም ገንዘብ ክኸፈለካ ዝጅምር ኣብ ዝብል ትቐንዲ ዝፀቕጥላ ግና ክሳብ ክንደይ ኢኻ ኣብ ኢንስታግራም ዝካየዱ ንጥፈታት ተሳተፍ እዩ ንሳቶም ዝህቡኻ ምዕየር ስለ ዘሎ ንሱ ከተማልእ እንትኽኢልካ ብቐሊሉ ገንዘብ ከተእቱ ትጅምር ኢኻ እቲ ሓምሻይ ድማ ባጅ ዝብል እዩ ኣብ ኢንስታግራም ላይፍ ኣብ ተኣትወሉ ግዜ ናትካ ፎሎወርስ ዝኾነ ኣርማ ወይ ድማ ባጅ ብምግዛእ ይሰዱልካ እቲ ንሳቶም ዝሰድዎ ባጅ ኣብ ኮመንት ኣብ ላዕሊ ብምምፃእ ክንደይ ሰባት ባጅ ገዚኦም ሰዲዶምልካ ብቐሊሉ ክትፈልጥ ትኽእል ዝበዝሐ ግዜ ሰባት ብፍላይ ዘድንቕዎ ሰብ ላይፍ ኣትዩ ዝኾነ መደባት ክገብር እንከሎ ባጅ ገዚኦም ይሰዱሉ እዮም ዋጋ ናይቲ ትገዝኦ ኣርማታት ወይ ድማ ባጅ ካብ $1 ክሳብ 5 ናይ ኣሜሪካን ዶላር ስለ ዝበፅሕ ብዙሓት ሰባት ገዙ ይተዋውዑ እዮም በዚ መንገዲ እዚ ገንዘብ ከተእቱ ግን ክሳብ 10,000 ዝኾኑ ተኸተልቲ ክህልውኻ ኣለዎ ኢንስታግራም ካብ ካልኦት ናይ ማሕበራዊ መራኸቢታት ፍሉይ ዝገብሩ ነገር ተሃልዩ እቲ ናቱ ኣልጎሪዝም ኣዝዩ ዝተፈልየስ እዩ ስለዝኾነ ድማ ዝኾነ ትገብሮ ንጥፈታት ኣብ ኢንስታግራም ምዝጉብ እዩ ስለዚ ድማ ኩሉ ግዜ ኣብ ንሰቕሎም ስእልታት ይኹን ወይ ቪድዮታት ብጥንቃቐ ክኸውን ይግባእ ንጹርነት ጽፉፍነት ናይ ተሰቕሎም ቪድዮ ይኹን ስእሊ ዋጋ ናተውሃቦም ስለ ዝኸይድ እምበኣር በዞም 5 ኣገባባት ጌርና ካብ ኢንስታግራም ገንዘብ ክንእቱ ንኽእል ኢና ኣብኡ ከለና እምበኣር ከም ምቑሽሽ ክኾነና ኣብ ኢንስታግራም ብዝሒ ብዘለዎም ተኸተልትን ካብ ኢንስታግራም ዝኽፈልዎ ክፍሊትን 10 ዝለዓሉ ሰባት ብዓልመን ምዃኖም ነጊርና ክንሰናበተኩም 10 ጃስቲን ቢበር እዚ ካናዳዊ ድምፃዊ 237 ሚልዮን ተኸተልቲ ኣብ ኢንስታግራም ኣለዎ ንሓንቲ ኣብ ኢንስታግራም ፖስት ገብራ ስእሊ $1.7 ሚልዮን ክፍሊት ካብ ኢንስታግራም ይረክብ ጃስቲን ውልቃዊ ናይ ፍቕራዊ ህይወቱ ምስ ሃይሊ ቤበርን ሳሊና ጎመዝን ዝነበሮ ርክብ ነቲ ህብነቱ ዝያዳ ክውስኸሉ ክኢሉ እዩ ታሽዐይቲ ክሎዊ ካርዳሽያን እዛ ካብ እንዳ ጀነር ካርዳሽያን ህብቲ ዝኾነት ናይ ቢዝነስ ሰብ ኣብ ኢንስታግራም ዘለዋ ብዝሒ ተኸተልቲ 310 ሚልዮን ክኾኑ እንከለዉ ካብ ሓንቲ ፖስት ገብራ ስእሊ ድማ ክሳብ $1.86 ሚልዮን ትኽፈል ሻምኔቲ ቢዮንሰ እዛ ኣሜሪካዊ ደራፊት ሓዳሚት ተዋሳኢት ከምኡውን ኣብ ቢዝነስ ትነጥፍ ሰብ ንሳልሳይ ዓመታ ኣከታቲላ 8ይ ደረጃ ሒዛ ትርከብ ቢዮንሰ 314 ሚልዮን ተኸተልቲ ክህልዋ እንከለዉ ካብ ሓንቲ ፖስት ገብራ ስእሊ ድማ $1.88 ሚልዮን ትኽፈል ቢዮንሰ ካብቲ ብዝያዳ ትልልየሉ ስራሕ ስነጥበብ ወፃኢ ምስ ኣዲዳስ ብዝኣተወቶ ስምምዕ ዓሙቕ ዋዕ ፍርያት ኣዲዳስ ብቐጻሊ ትሰርሕ ሻብዐይቲ ኪም ካርዳሽያን እዛ ኣሜሪካዊት ቆንጆ ብዘለዋ ጽባቐን ህቡብነትን ካብ ስድራቤት ካርዳሽያን ብኻልኣይ ደረጃ ትስራሕ ብናይ ስድራቤታት ስም ተጠቂማ ኣብ ዝለዓለ ደረጃ ህቡብነት ዝበፅሐት ኪም ኣብ ኢንስታግራም ዘለዋ ብዝሒ ተኸተልቲ 362 ሚልዮን ክኾኑ እንከሎ ካብ ሓንቲ ስእሊ ፖስት ትብላ ድማ $2.1 ሚልዮን ትኽፈል ዘለዋ ህቡብነት ኣብ ማሕበራዊ መራኸቢታት ብዙሕ ሕማቕን ጽቡቕን ሸነኹ ኣብ ውልቃዊ ህይወታት ጽልዋ ከምጻላ ክኢሉ እዩ ሻሸይቲ ኣርያና ግራንደ እዛ ሽልማት ዝዓተረት ኣሜሪካዊት ደራፊት
ተዋሳኢት ከምኡውን ሓዳሚት 2022 ካብ ዝነበረቱ ሓደ ደረጃ ከተመሓይሽ ኪኢላ እያ። ኣብዚ ዓመት እዚ ካብ ዘፍረየተን ደርፍታት ጃስት ሉክ ኣፕ ትብል ንጽል ደርፊ ብዙሕ ተሰማዕነትን ኣድናቆትን ክትረክብ እንከላ ምስ በዓል ቤታ ዝነበረ ዳልቶን ጎመስ ብምፍላይ ግና ድራር ማዕከናት ዜና ክትከውን ግዜ ኣይወሰደላን። 377 ሚልዮን ተኸተልቲ ክህልዋን ከለዉ ካብ ሓንቲ ፖስት ትገብራ ስእሊ ድማ 2.2 ሚልዮን ዶላር ትኽፈል። ሓምሻይ ድዌይን ጆንሰን እዚ ብዘሮክ ዝብል ቅጽል ዝፍለጥ ህቡብ ተዋሳኣይ ናይ ሆሊውድ ዘለዎ ብዝሒ ተኸተልቲ 387 ሚልዮን ክኾኑ እንከለዉ ካብ ሓንቲ ፖስት ገበራ ስእሊ ድማ 2.32 ሚልዮን ዶላር ይኽፈል። ብ-WWE ዝብል ናይ ቴሌቪዥን ተኸታታሊ ፕሮግራም ናብ ዓለም ዝተላለየ ድዌይን ጆንሰን ኣብ 2022 ኣብ ዝሓዞ ደረጃ እኳ እንተሃለወ ብዝሒ ተኸተልቱ ግና ብ5 ሚልዮን ምዕባዩ ናይ ኢንስታግራም ጸብጻባቱ ይሕብር። ራብዓይቲ ጀነር ኣሜሪካዊት ሞዴሊስት ናይ ሚድያ ሰብን ኮይና ብዝሒ ዘለዋ ተኸተልቲ ኣብ ኢንስታግራም 397 ሚልዮን ሰባት ክኾኑ እንከለዉ ኣብ ሓንቲ ኣብ ኢንስታግራም ተሰቕላ ስእሊ 2.38 ሚልዮን ዶላር ክትኽፈል። ከምዚ ዓይነት ህቡብነት ከምጽኣ ዝኽኣለ ኣብ ናይ ሪያሊቲ ሾው ኣብ ቴሌቪዥን ዝመሓላለፍ ን15 ዓመት ዝኣክል ምስ ስድራ ቤት ካርዳሽያን ስለ ዝሰርሐት እዩ። ሳልሰይቲ ሳሊና ጎመስ እዛ እስጳኛዊ ደራፊት ኣብ ዓለም ሙሉእ ብዘለዋ ጽልዋ ዝያዳ ኩሉ ትፍለጥ ኮይና እቲ ቀንዲ ጽልዋ ትፈጥረሉ ማሕበራዊ መራኸቢ ድማ ኢንስታግራም እዩ። ዝተፈላለዩ ፋሽን፣ ናይ ህይወት ኣነባብራን ናይ ስነ ጽባቐ ብራንድ ዝኾኑ ነገራት ፖስት ካብ ምባል ዓዲ ውዒላ ኣይትፈልጥን። ሳሊና ዋላ እኳ ብተደጋጋሚ ሳልሳይ ደረጃ እንተሓዘት ብዝሒ ተኸተልታ ብ100 ሚልዮን ወሲኹ ይርከብ። ብጠቕላላ ዘለዋ ብዝሒ ተኸተልቲ 430 ሚልዮን ክኾኑ እንከሎ ካብ ሓንቲ ፖስት ትብላ ስእሊ ድማ 2.5 ሚልዮን ዶላር ትኽፈል። ካልኣይ ሊዮነል መሲ እዚ ኣርጀንቲናዊ ተጻዋታይ ኩዕሶ እግሪ 8 ግዜ ዕዉት ባሎን ዲኦር ክኾን ዝኽኣለን ኣብ 2022 ኣብ ዝተኻየደ ዋንጫ ዓለም ድማ ንሃገሩ መሪሑ ዋንጫ ዝዓተረን ሓደ ካብ ህቡባት ተጻወትቲ ኩዕሶ እግሪ እዩ። ዘለዎ ብዝሒ ተኸተልቲ 479 ሚልዮን ክኾኑ እንከለዉ ካብ ሓንቲ ፖስት ዝገብራ ስእሊ ድማ 2.59 ሚልዮን ዶላር ይኽፈል። ምስ ዝተፈላለዩ ናውቲ ስፖርት ዝቐርቡ ትካላት እኳ ይሰርሕ እንተኾነ ምስ ላይስ ዝበሃል ናይ መግቢ ትካል ግን ብዝያዳ ይሰርሕ። ቀዳማይ ክርስቲያኖ ሮናልዶ እዚ ፖርቱጋላዊ ተጻዋታይ ኩዕሶ እግሪ ካብቲ ናይ ሜዳ መተሓላለኽቲ ዝኾነ መሲ ብዝመሓደገ ነዚ ዝርዝር ክመርሖ ክኢሉ ይርከብ። ዘለዎ ብዝሒ ተኸተልቲ 596 ሚልዮን ክኾኑ እንከለዉ ካብ ሓንቲ ፖስት ገበራ ስእሊ ድማ ክሳብ 3.2 ሚልዮን ዶላር ኣተው ይገብር። እዚ 5 ግዜ ባሎን ዲኦር ዝተዓወተ ሰብ ደረጃ ጽሉኡን ኣብ ስፖርትን ካብ ስፖርት ወፃን እዚ ኢልካ ዝግለጽ ኣይኮነን። እዚ በፂሕዎ ዘሎ ደረጃ ግን ብሓንሳብ ኣብ ሓደ ግዜ ዝወጽሖ ኣይኮነን። ኣብ ግዜ ንእስነቱ ዝበልዖ ዝስእን ዝነበረን ካብ ተረፍ ናይ ቤት ምግቢ ዝተመገበን ኣብ ጽሬት ጎደናን መዓልታዊ ዝኾነ ኣታዊ እንተረኸበ ዝሰርሕ ዝነበረ ሰብ ምዃኑ ክንዝንግዕ የብልናን። ሓንቲ መዓልቲ ዝሓለሙ ሕልሚ ጋዱ ኮይኑ ዕድል ምስ ተፈጥረሉ ነቲ ዕድል ተጠቂሙ በሎኺሉ ዝወፀ ሰብ እዩ። ስለዚ ሎሚ ሕማቕ ኣጋጣሚ ኮይኑ ትበልዖ ትስእን ወይ ድማ ካብ ሰብ ትጽበትሉ ትኸውን ኢኻ። ጽባሕ ግን ናታ ዝኸውን ዕድላት ሒዛትልካ ምጽእ ኣይተርፋን እዩ። ነቲ ዕድላት ምስ ሕልምታትካ ኣሳኒኻ ግብራዊ ክትገብሩ ኣብ ናትካ ተባላሕነትን ፋሕተርተር ምባልን እሞ ዝሙርኮስ ፋሕተርተር ምባል ኣይተቋርጽ። ስለዚ እምበኣር ንሎሚ ዘቕረብናልኩም ትሕዝቶ ነዚ ይመስል ነይሩ። ኣብ ዝቕጽል ብኻልእ ትሕዝቶ ክሳብ ንረኸብ ሰሰናዩ። ሰብስክራይብ ምግባር ኣይትረስዑ። ናብ ካልእ ክባፅሕ ድማ ሼር ላይክ ትገብሩ ይምሕፀን።